ክቡራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ቀኒኹም? ከመይ ትቕንዩ? ብኹሉ ሰላም ክትኮኑ ተስፋ እገብር። ሎም መዓልቲ ብጣዕሚ ደስ ዝብል ትምህርቲ ዝምህሩ ሰብኣይን ሰበይትን ሒዘልኩም መፅየ ኣለኹ። ዶክተር ኣማኑኤልን ሓፍትና ኤደንን ኣብዚ ዓዲመዮም ዘለኹ ኣብ ዳላስ ኢና ተራኺብና። ዝምህርዎ ዝነበሩ ብጣዕሚ ጥዑም ትምህርቲ ስለ ዝኾነ ካብቲ ትምህርቲ ጽሙቕ ኣቢሎም ሎም መዓልቲ ንሓዳርና ከጥዕም ዝኽእል ነገር ክምህሩና መጺኦም ኣሎ። ብሓቂ ኩልኻትኩም ነዚ ክትከታተልዎ፣ ተኸታተልኩም ድማ ንኻልኦት ሼር ክትገብርዎ፣ ሓዳርና ንኽጥዕ ድማ ኩላትና ነዚ ክንተግሃሉ፣ ደጋጊምና ክንሰምዖ፣ ክንሙከሮ፣ ክንሰርሖ ሓደራ ብለኩም። እምበኣር ናብቲ መደብ ክንሓልፍ ኢና። መጀመርያ ብሓቂ ከምዚ ኢልኩም ቃለ መሕትት ገብረልኩም ስለ ዝመጻኹም ብሓቂ ብሓቂ ደስ ይብለኒ። ምክንያቱ ክትምህሩ ኢልኩም ክትዳለው ብዙሕ ግዜ ከም ዘሕለፍኩም፣ ክትምህሩ ከለኹም ቀሊል ከም ዘይነበረ ፈልጥ። ካብኡ እየ ወሲደኩም። ሕጂ ካብቲ ትምህርዎ ዝነበርኩም ብዙሕ ደስ ስለ ዝበለኒ፣ መጀመርያ መን ምዃንኩም ባዕልኩም ኣላልዩና። ነቶም ተኸታተልቲ ፍሬ ፕሮዳክሽንስ ክጠቅም ምእንቲ፣ መን ኢኹም፣ ኣበይ ትቕመጡ፣ ክንደይ ጌርኩም ኣለኹም ሓዳር፣ ብዛዕባ ሓዳር ስለ ንዛረብ እስኪ ገለ በሉና። ዳኒ፣ መጀመርያ ቀኒልና፣ እዚ ዕድል እዚ ስለ ዝሃብካና፣ ስለኻን ስለቲ ትገብሮ ዘለኻን ኣገልግሎት ንእግዚኣብሔር ኣዚና ነመስግን። የቐኒልና ድማ። ስመይ ኣማኑኤል ገብረትንሳኤ ይበሃል። ኤደን ተስፉ ከዓ በሃል ኣነ። ኣብ ሴንት ሉዊስ ሚዙሪ ኣብ ኣሜሪካ ኢና ንቕመጥ። ኣብ ኣሜሪካ 21፣ 22 ዓመት ጌርና ኣለና። ኣብ ሓዳር ከዓ 20 ዓመት ዝሓለፈ ጃንዋሪ ኣሕሊፍና፣ እግዚኣብሔር ይመስገን። ሰለስተ ቆልዑ ከዓ ኣለውና። ቀዳማይ ወድና ኣሸር ይበሃል፣ 17 ዓመት፣ ካልኣይ ኬብሮን 14፣ ሳልሳይ ከዓ ሚክያስ 12። ሕጂ ሌላኹም ካብ ዓዲ ድዩ ወይስ ኣሜሪካ እትው ምስ በልኩም ተፋሊጥኩም ትምርዑ ኣቢልኩም? ከማያ። ሌላና ካብ ኣስመራ እዩ ነይሩ። ኣብ ኣስመራ ዩኒቨርሲቲ ከለና ኢና ንፋለጥ ነይርና። ኣብ ሙሉ ወንጌል ደቡባዊ ምዕራብ ኢና ብሓንሳብ ጆይን ጌርና። እታ ቸርች ከም ሕፁያት ተለልየና ነይራ ማለት እዩ። ኣማኑ እውን ኣነ መጀመርያ ንሴንት ሉዊስ መፅኤ ንግራጁዌት ስኩል፣ እሱ ኣብ ሳውት ኣፍሪካ ነይሩ። ማስተርስ ወዲኡ ኣምላኽ ነገራት ኣዳልዩልና ድሕሪ ብዙሕ ፈተናታት፣ ቪዛ ሰሊጥዎ፣ ናብ ሴንት ሉዊስ መፂኡ ማለት እዩ። ሽዑ ክልቴና ንትምህርቲ ስለ ዝነበረ ከምዚ ነዊሕ ፕላን ጌርና፣ ክንፀንሕ ኢና ዝብል ዓይነት ሓሳብ ከም ዘይህሉ ተረዲኡና። ነቶም ኣብ ቸርችና ሽዑ ክንምርዖ ከም ንደሊ ነጊርናዮም። ዳርጋ ኣብ ወርሒ ካብ ዝመፀስ፣ ኣብቲ ኖቨምበር መፂኡ፣ ወርሒ፣ ክልተ ወርሒ ክኸውን፣ ጃንዋሪ 4 ድማ መርዓ ተቆፂሩ ማለት እዩ። ዊንተር እዩ ነይሩ። ብዙሕ ሰብ፣ መርዓና በረድ እያ ነይራ ዓዲ፣ you know፣ እግዚኣብሔር ግን፣ ጥዑም ግዜ ነይሩና። እቶም ኣሕዋት ከዓ ሂቦምና። ብዙሕ ከይሓሰብናዮ ምሉእ መርዓ ኮይና ሓሊፋ ማለት እዩ። ፅቡቅ ሜሞሪ ኣለና ማለት እዩ። ከምኡ እዩ ዝጅምር። ና ኤዱ፣ ብዙሓት ደቂ ኣንስትዮ መርዐአን ዓቢ ክኸውን ገለ መለ ገለ ስለ ዝደልያ፣ ብጌጋ ክርዳእና ኣይደልን። ግን እዋ። ገሊአን ወላ ተመሪዐን ከለዋስ ከም ብሓድሽ ኣይገበርናን ድብላ። ከምኡ ስማዕክ ዶ ወይስ ዓጊብኪ ኢኺ? መርዓ ነይራ ማለት ሲ ካብ ያ። ከመን ብጣዕሚ እየ ዕጉብ ነይረ። ምክንያቱም ዳርጋ ምንም መርዓ ከም ዘይህሉ ኢልና ሓሲብናስ ሙሉእቲ መርዓ እያ ኮይና። ስለዚ ኢንፋክት፣ ተሓጒስኪ እዋ፣ ኢኺ? ዋላ እቶም ቤተሰበይ እውን ክመፁ ዘይሓሰብክዎም መርዓ ምስ ኮነ ቤተሰብ መፅዩ። It was ስጋዕ ሕጂ it's a just divine gift from God። ምሻሎ ካብ ክስታይ፣ ያ። እግዚኣብሔር ይመስገን። ብገንዘብ ከምዚ ዘይኣከብኩ ገለ መለ እዩ ድብል ሰብ፣ እዋ። እቲ መርዓ ከዓ ፍልይቲ ክትከውን ኣለዋ ዓይነት፣ እዋ፣ እዋ። ምሽ? ምንም ኣጉደለለይን ጎይታ ናይ ብሓቂ። እቲ ቤተሰብ ጥራሕ ደይ ምህላው፣ ኣደይ ደይ ምህላው፣ ኣሕዋት ኣሳ ጥራሕ እያ እቲ ስታይ ትገብረካ። ኦኬ። I don't know why። ዕዉት ክኸውን ሓዳር ሓደ ሰብ እንታይ ይገብር ኣለዎ እምበልኩም? ኩላትና በበይኑ ዓይነት ጌርና እንዲና ንምህሮ። ብናትኩም ኣባህላ እንታይ እዩ ንሓዳርኩም ዘጥዓመ፣ ንኻልኦት እውን ሓዳር ጥዑም ዝገብሮ፣ ዕዉት ዝገብሮ እንታይ እዩ? ያ፣ ወል፣ መጀመርያ፣ ዕዉት ሓዳር ኣለና ኢልና ኣይንኣምንን። ማለት ብዙሕ ገና ንሰርሓሉ ዘለና ነገራት ኣለና። እግዚኣብሔር ይመስገን ብብዙሕ ነገር እግዚኣብሔር ባሪኽና እዩ። ስለዚ ሓደ ሓደ ግዜ ብፍላይ ብዛዕባ ሓዳር ክትምህር ከለኻ ሰባት ከምዚ ፐርፌክት ሓዳር ሃሊካ ትምህር ኮይኑ እዩ ዝስምዖም፣ ግን ከምኡ ኣይኮነን። እንታይ እዩ ግን፣ ሓደ እግዚኣብሔር ኣብ ህይወትና ብውሕዱ ዝመሃረና ነገር ኣሎ። ካልእ ከዓ፣ እንዳተሰራሕና ድማ ኢና ንሰባት ነገልግል። ስለዚ ገና ንስራሕ ዘለና ሰባት ምዃንና ክዛረብ እፈቱ። ኣብ ቃል እግዚኣብሔር፣ ኣብ ዘፍጥረት ምዕራፍ 2 ቁፅሪ 24፣ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ድማ ይጠብቕ፣ ሓደ ስጋ ከዓ ይኾኑ ይብል። ንዓይ ኣብ ህይወትና እውን ሓጊዙና ዝብሎ ሓደ ነገር ንሓዳር ፕራዮሪታይዝ ክንገብር ስለ ንሰርሕ እዩ። ሓዳር ዕዉት ክኸውን እንድሕር ደኣ ኮይኑ ፕራዮሪታይዝ ክኸውን ኣለዎ። ቀዳምነት ሓዳር ክወሃቦ ኣለዎ። ሕጂ ብዙሕ ግዜ ሓዳር ቀዳምነት ክወሃቦ ኣለዎ ክንብል ከለና ግን እቲ ኣብ ሓዳር ዘሎ ነገራት፣ እቲ ቆልዓ ምዕባይ፣ እቲ ቢል ምኽፋል፣ እቲ ከምኡታት እዩ ዝረኣየካ። ማለት ሓዳርሲ ቀዳምነት ሓዳሩ ሒዙ ይበሃል። ግን ሓዳር ቀዳምነት ማለት ንዓይ ኤደን እያ። ስለዚ ኣብ ሓዳረይ ኣቐዲመ እንተ ደኣ ኮይነ ንኤደን ቀዳምነት ክባ ከለኹ ማለት እዩ። ስለዚ ሰብኣይ ንሰበይቲ፣ ሰበይቲ ከዓ ንሰብኣይ ቀዳምነት ክገብር ከሎ ሓዳር ዕዉት ናይ ምዃን ዓቢ ዕድል ኣለዎ ኢለ ሓስብ። ኤዱ ትስኺ እዩ? ኣብ ኮሌጅ ኣንደርግራድ ንፍዕቲ ተምሃሪት እየ ነይረ። ሕጂ ብዙሓት ክትመሃሪ ዲኺ ክትምርዓዊ እንዳበሉ እዮም ድሓቱኒ ነይሮም። ማለት ሲ ክልቲኡ ሲ ከም ቾይስ ክትምርዓዊ ዲኺ ጎይታ መርዓን ሓዳርን ብሓንሳብ እዩ ሂቡኒ። መርዓን ትምህርትን? ሶሪ፣ መርዓን ትምህርትን ብሓንሳብ መፂናስ ተመርዒና ንመሃር ነርና ማለት እዩ። ሕጂ ኣብ ግራጁዌት ስኩል ትምህርቲ ብዙሕ ነገር ሓቶ ነገር ኣሎ፣ ግዜኻ ብዙሕ ነገር ዝወስዶ ነገር ኣሎ። ግን ኣማን ግን he was very supportive ማለት ሲ ከም ሰብኣይ ከምዚ ክኸውን ኣሎ ከምዚ ክኸውን እንዳበለ እሱ እውን ተምሃራይ ኣነ እውን ተምሃሮ እንዳተደጋገፍና ሕጂ because he prioritized ናተይ ክስታይ ሕጂ ስታ ዝበላስ ፕራክቲካሊስ ብከምኣ ተገሊፃ ተምሃሮ እንከለና ማለት እዩ። ቆልዑት ምስ መፁ ከዓ ከምኡ ማለት እዩ። ኣማን ሓወይ፣ ኣብቲ ፕራክቲካል ነገር ኣብቲ ተግባራዊ ነገር ኣምፂኻ ተትዛረብ ከመይ ደስ ይብለኒ። ንምሳሌ ኤደን እያ ክትቅድም ዘሎ። ኣብ ገለገለ ቦታታት ግን እንታይ ክቕድም ርኢኻ ኢኻ ምሻሎ እንታይ ትርኢ ኣለኹም? እንድሕር እሱ ቀዲሙ ትኽክል ኣይኮነን እቲ ሓዳር ማለት እዩ ምሽ? ያ። እስኪ ብዛዕባ ቁሩብ እቶሞ ዛረብ። ሕጂ ቀዳምነት ንሓደ ነገር ክህቦ እየ ክትብል ከለኻ ቅድሚኡ ካልእ ነገራት ቀዳምነት ዝሓዘ ነገር ነይሩስ ንዕኡ ፈቲኻ ንድሕሪት ወሲድካ ነዚ ነገር እዚ ተቐድሞ። ሕጂ ኣብዚ ንዘራረበሉ ዘለና ርእስቲ ሓዳር ቀዳምነት ክወሃቦ ኣለዎ እንድሕር ደኣ ኢልና ቅድሚ ሕጂ ምናልባት ወለዲ ክኾኑ ይኽእሉ፣ ስራሕ ክኸውን ይኽእል፣ ኣገልግሎት ክኸውን ይኽእል፣ ወይ እውን ካልእ ነገራት ክኸውን ይኽእል፣ ስፖርቲ፣ ሆቢ። እዚ እንድሕር ደኣ ነይሩ ቀዳምነት ዝሕዝ፣ ሕጂ ግን ድሕሪ መርዓ ድሕሪ ሓዳር ግን ቀዳምነት ክሕዝ ዘለዎ እቲ ናይ ሓዳር ብጻይካ። ስለዚ ኤደን እያ ማለት እዩ። ፕራክቲካሊ እዚ እንታይ ማለት እዩ? መጀመርያ ኳሊቲ ታይም ንኤደን ክህብ ኣለኒ። ሕጂ ብዙሕ ግዜ ኣብ ሓዳር እንታይ ኢኻ ትርኢ? ሓዳረይ የቐድም ኣለኹ ተባሂሉ ግን ወይ ቆልዑት እዮም ወይ እቲ ኣብ ገዛ ዝግበር ነገራት እዩ ቀዳምነት። እሱ ኩሉ ኣድላይ እዩ። ግን ሓዳር እንድሕር ዳ ዕዉት ክኾይኑ ኮይኑ ግን ኤደን ናተይ ኳሊቲ ታይም ክትረክብ ኣለዋ። ኣነ ከዓ ናይ ኤደን ኳሊቲ ታይም ክረክብ ኣለኒ። ስለዚ እቲ ኳሊቲ ታይም ምስ ሰብኣይካ ምስ ሰበይትኻ ምሕላፍ ንሓዳርካ ቀዳምነት ከም ዝሃብካዮ መርኣዩ ኢለ ሓስብ። ምናልባት ክውስኸሉ ክእል ኤደን ግን ተወሳኺ ሓሳብ ተለይ ከእቱ። ግዜ ኢልካ ኣለኻ ኣብቲ ብፍላይ ቆልዑት ምስ መፁ ብዙሕ ግዜ ዘጋጥመና ዋላ ንዓና እውን ዘጋጥመና ድነበረስ ዋላ ናይቶም ቆልዑት ሓጎስ ክስታ ከይብል ንስኻ ናትካ ቪው ፖይንት ኣለካ፣ ኣማን ናቱ ቪው ፖይንት ኣለዎ። ሕጂ ከይተረዳእካስ ንሱስ ክስታ ኣብ መንጎኻ ክኣቱ ትሪኦ። ክልቴኻ ፅቡቅ ሓቐና እንከለካስ ግን ኣብቲ ኣገባብ ሕጅስ እቲ ዝበሎ ግዜ ወሲድካ ግና ንዕኡ ቀስ እንዳበልካ መፍታሕ ነቲ ነገር በቦትኡ እንዳእተዎ መፅእ ማለት እዩ። ምናልባት ሕጂ እኮ ይርድኦ እዩ ሰብ ንብል። ሕጂ እቲ ሓቂ ኩነት እንታይ ኣሎ ግን ንምሳሌ እቲ ናብራ ኣሜሪካ ይኸብደካ ንብል፣ ናይ ኣሜሪካ እንድሕር ኣሎ ኢልና ሽዑ ብዙሕ ክትሰርሕ ኣለካ፣ ይርዳእካ ኣሎ፣ ግዜ ክትብ ኣለካ፣ ግን ስራሕካ ፕራዮሪቲ ኮይኑ ትሪኦ። ኦኬ። ወይ ኣደ ቆልዑ ምስ ግድን ከድ ሕጂ ሚስ ከይንገብሮ እታ ትኽክል ሓሳብ ሲ እስኪ ሞር ገለ ተዛረበና። ያ፣ ማለት ሓቂ እዩ። ሕጂ ንምሳሌ ኣነን ኤደንን ቆልዑት ከይመፁ ከለዉ ብዙሕ ግዜ ነይርና። ብሓንሳእ ወክ ንገብር፣ ቤት ትምህርቲ ብሓንሳእ ንኸይድ፣ ኣብ ገዛ መፂና ብሓንሳእ ንድረር። ቆልዑት ምስ መፁ ግን ሕርሲ፣ ጥንሲ፣ ቆልዓ ምዕባይ ምስ መፀ ግን ከምቲ ቀድሙ ይኮነን። ስለዚ እቲ ኳሊቲ ታይም ተሕልፈሉ ኣጋጣሚታት ኢኻ ትቕይር። ንኣብነት ኤደን ኩክ ክትገብር ከላ ኣነ ምስኣ ኮፍ እብል ኣብ ክሽነ፣ ሓደ ሓደ ክሕግዛ ዘለኒ ነገራት ተልዩ ብሓንሳእ ኮይና ተሓጋጊዝና ንገብር። ካልእ ግዜ ከዓ ቅድሚ ሕጂ እንድሕር ደኣ ደገ ወፂና ብሓንሳእ ንድረር ነርና እሞ ከምኡ ግዜ እንተዘየለ ደገ ወፂና ወክ ንገብር፣ ኮፍ ኢልና ንዕልል። ሕጂ እቲ ምስ ግዜኡ ዝኸይድ ቀዳምነታት ምስራዕ እዩ። ብፍላይ ኣብ ዓዲ፣ ኣብ ኣሜሪካ ክገብር እንድሕር ደኣ ኢልካ ሓዳርካ ቀዳምነት ከይትህብ ብዙሕ ነገራት ኣሎ። ኣብዚ ግን ኢንተንሽናሊቲ ኸኣ የድሊ። ገለገለ ነገራት ፈሊጥካ መዲብካ እዚ ክተርፍ ኣለዎ ክትብል ኣለካ። ንምንታይ? ሓዳርካ ከተቐብል ምእንቲ። ካልእ ምናልባት ቆልዑት ምስ መፁ ብዙሕ ግዜ ቆልዑት ፕራዮሪቲ ክወስዱ ትርኢ ኢኻ። ኩሉ ግዜ ክንርስዖ ዘይብልና ግን ነቶም ቆልዑት እውን ሓዳርና ምቕዳም ክንምህሮም ኣለና። ፅባሕ ንግሆ ሓዳር ምስ ገበሩ ንሳቶም እውን ሓዳር ቀዳምነት ምእንቲ ክፈልጡ። ስለዚ ንሕና ሓደ ሓደ ግዜ ሕጂ ገዛ ምስ ኤደን ነቶም ቆልዑት ንገድፎም፣ ንሕና ወይ ደገ ወፂና ሻሂ ንሰቲ ወይ ደገ ወፂና ክንድረር ኢና ንብሎም። እቶም ቆልዑት ይርድኦም። ስለዚ እቶም ቆልዑት ሲ ኤደን ፕራዮሪቲ ከም ዝኾነት ካባይ ክርእዩ ኣለዎም፣ ካብ ኤደን ከዓ ክርእዩ ኣለዎም ማለት እዩ። እዛ ዝበልካያ ኣማን ሓወይ ሕቶ ፈጢራትለይ ድማ ዝያዳ ምሽ ስቕ ኢልካ ምሕታት እዩ። ገዲፍኩሞም እንተኸይድኩም ምስ መን ኢኹም ትገድፍዎም? እንታይ ዓይነት ኣጋዳድፋ እዩ? ምክንያቱ ሕማቕ ዓይነት ኣጋዳድፋ ከዓ ክኸውን ይኽእል እዩ። ንስኹም ክጥዕመኩም ኢልኩም ከመይ ትገብሩ ንሓቂ? ንኣሽቱ ከለዉ ብፍላይ ኣምላኽ ረዲኡና ቤተሰብ ኣለውና ኣብ ጥቓና፣ ኣደይ ኣላ፣ ሓፍተይ ኣላ፣ ሓዊ ኣማን ኣሎ። ሕጂ እግዚኣብሔር ኣለውና ኣብ መንጎና ማለት እዩ። ማለት በይኖም ኣይኮንናን ነገርፎም ዘለና። ሕጂ እንዳ ዓበዩ መፅኦም እዮም። እቲ ዓቢ ወድና 17 እዩ፣ 14፣ 12። ሕጂ ዋላ ንቁሩብ ሰዓታት ሲ በይኖም ኣብ ንገድፈሎም ዕድመ እዮም ደለዉ። ግን ከምዚ ኢልና ገዲፍናዮም ጥራሕ ኣይኮንናን ንገብር ኣለና። ናህና እንታይ ከም ዝገብሩ፣ ብምንታይ ከም ዘሕልፍዎ ንደቅናስ ሞኒተር ጌርናዮም ኢና ነሕልፍ። ሓንሳብ ከምዚ ናይ ቤቢሲተር ዕድል ዘይብልካ እንታይ ኮይንካ ከዓ ብዙሕ ነገር ክትገብሮ ትኽእል ኣሎ። ደቅኻ ቀልጢፍካ ምስ ደቀስካ ናይ በይንኻ ግዜ ክህልወካ ይኽእል እዩ። ደቂሶም ከለዉ ንጎ ትስኦ ነገራት ኣሎ ማለት እቲ ትረኣ ተደልዩስ ክግበር ትኽእል ኣሎ። ኦፍ ኮርስ ዋጋ የኽፍል እዩ። ግን ጥራሕ ካብቲ ምናልባት ኣማን ትማሊ ክምህር እንከሎ ጀስት ካብ ፋክትስ ከምዚ ጌራ ከምዚ ግበር ካብኡ ሓሊፍካስ ነንሕድሕድካ ስምዒትካ ንክትረዳዳ ንክትሰማማዕ ግዜ የድልየካ። ካብ ድሓር ምስ ኮነ ኣብ ምግርጫው ምስ በፅሐ ካብ ትኸውን ሲ ካብ ከይኮነ እንከሎስ ኣበይ ከም ዘለኻ እንደገና ካብ ሓንሳብ ከዓ ምእንቲ ክንዓቢ ሓንሳብ ቢዚ ኢና ኣብ ስራሕና ኣብ ኣገልግሎትና ዋላ ባና እውን ኣጋጢሙ እዩ። ከይተረዳእካስ ዳርጋ እቲ ምንም በቃ ክስታይ እንዳገበረ ከይድ ማለት እዩ። ብፅቡቅ ነገራት ብኣገልግሎት ትመስል ብስራሕ ድኸውን ወይ ብቆልዑት ትመስል ግን ግዜ ወሲድናስ ኣበይ ኣለና ኣበይ ኣለኻ እንታይ ልብና ሒዙና ኣሎ እንታይ ልቡ ሒዙልዎ ኣሎ ኢልካ ምዝርራብ ሲ ጥቕሚ ከም ዘለዎ እስካብ ሂወትና ተማሂርና ማለት እዩ። ምናልባት ማለት ፅብቕቲ ሓሳብ እያ። እንታይ ግን ከዓ ከስምረሉ ምደለኹ፣ መጀመርያ ክንላለ ከለናስ እቲ ዝያዳ ዘቀራረበናስ ኳሊቲ ታይም ምሕላፍና እዩ። ሕጂ ድሓር ሓዳር ምስ መፀ ግን እቲ ብሓንሳእ ግዜ ምሕላፍ ካልእ ነገር እንዳወሰዶ ይኸይድ። ስለዚ እቲ ኳሊቲ ታይም እዩ ኣቀራሪብና ከም ንፋቶ ጌርና። ስለዚ እሱስ ክርስሳዕ የብሉን። ኣብ ኩሉ ናይ ሓዳር መገድታትና ንዕኡስ ክንሓስበሉ ኣለና። እንድሕር ከዓ ኢንቴንሽናል ኮይንና ኣሎ መገድታት ሲ ክፍጠር ይከኣል እዩ። ከምቲ ኤደን ዝበለቶ ከዓ ሓዳር ቀዳምነት እንድሕር ዳ ኢልና እንታይ ማለት እዩ? ኣብ ገለገለ ግዜ ዋጋ ከኽፍለና ይኽእል እዩ። ስለዚ እንታይ እዩ ልዕሊ ሓዳር ቀዳምነት ሒዙ ዘሎ ርኢኻስ is it worth it ኢልካ ምሕታት I think ፅቡቅ መስለኒ። ብሓቂ ስለዚ ትብልዎ ዘለኹም ኢንቴንሽናል ሰብኣይን ሰበይትን ምዃን ብዕላማ ከምዚ ኢልካ ኢኻ ትኣትዎ ትሕዞ ኣለካ። ቅድሚት ተሰሪዑ ዘሎ ነገር ተዳ ኣሎ ተዘራሪብካ እስከ ተልግሶ ኣለካ። ወላ ኣገልግሎት ድዩ ወላ ቆልዑ ድዮም ወላ ስራሕ ገዛ ድዩ ወላ ገንዘብ ምምፃእ ድዩ ኩሉ ኣድላይ እዩ። ወላ ስፖርት ድዩ ንገሌና እሞ ስፖርት ከማን ዝሕዞም ሰባት ኣለዉ። ዜና ክኸውን ይኽእል። እዚ ኩሉ መን እዩ ዝቕድም ዘሎ? ፅቡቅ ኳሊቲ ግዜ ንወሃብ ዘለና እዩ። ናይ ሓቂ ዘረባ ሕጂ ተቃራሪብካ እንድሕር ፀኒሕካ ሕጂ ምስ ቤተሰብ ወላ ምስ ደቀይ ንበል ብሓንሳብ እንድሕር ኣብ ገለ ፀኒሕካ ቀኒኻ ክትፈላለ ከለኻ ትናፋፈቕ ኢኻ። ኣበይ ኣሎ ገለ ድሓር ግን እንዳለመድካዮ እንዳለመድካዮ ክትከይድ ትኽእል ኢኻ። ሕጂ ሕማቕ ምልማድ እውን ኣሎ እያ ተሓሳብኩም። ፅቡቅ ዝኾነ ግዜ ንክልቴኹም ምሽ ኣሎ ሓሳብካን ቀልብኻን ሓቢርካ እቲ ኳሊቲ ታይም ዝበሃል ምሕላፍ ዝያዳ ከም ዝጠቅም ተዛሪብኩም ኣለኹም። ካልእ ነገር ኣሎ ዶ ምናልባት ሓዳር ከጥዕሞ ዝኽእል? ካልኣይቲ ሓሳብ ኣብ ሓዳርና ብዙሕ ግዜ ምስ ኤደን ከጋራጭወና ከሰሓሕበና ዝሪኦ፣ ኣነ ነገራት ክገብር ከለኹ ንዓይ ዝመስለኒ ንኤደን ከየዛረብኩ ይገብር። ድሓር ገዛ ምስ መጻኹ እዚ ንምንታይ ኮይኑ ተባሂልና ንጋራጮ። ስለዚ ሓዳር ቀዳምነት እንድሕር ደኣ ክህልዎ ኮይኑ፣ ኣብቲ ዝገብሮ ነገራት ናይ ኤደን ሓሳብ ክሰምዕ፣ ሰሚዐ ከኣ ኣትሊስት ኣብ ግምት ከእትዎ። ኤደን ከኣ ከምኡ ማለት እዩ። ከምዚ ዓይነት ልምምድ እንድሕር ኣልዩ፣ ኣይ ቲንክ ሓዳር ቀዳምነት ይሕዝ ኣሎ፣ ከቀራርብ እውን ይኽእል እዩ ኢለ ሓስብ። ብሓቂ ብጣዕሚ ደስ ዝብል ሓሳብ እዩ። ኤደን ከትውስኽዮ ነገር ኣለኪ ኣብዚ? ምስኣ ትኸይድ እያ። ሓንሳብ ነናህና ዝኾነ ጽቡቕ ጎኒ ወይ ከዓ ብርትዐና ኣለና። ሕጂ ኣብኡ እንዳተላለኻ ናብቲ ናብኡ ሲ ንክገብር ብጻይናስ ቦታ ምሃብ። ሕጂ ንምሳሌ ኣብ ፋይናንስ ወይ ከዓ ኣብ ገንዘብ ምእላይ ዝመጸ ኣማን ንሱ ኣብኡ ንፉዕ እዩ። መጀመርያ ከምዚ ምሻሎ ነቲ ነገራት ሕቶ ክሓትት ከምዚኸ ከምቲኸ፣ ግን ንሱ እውን ጽቡቅ ገይሩ ሓሲቡ ዝገበሮ ነገር ክስታይ እንዳገበረ መጽእ። ድሓር እናተኣማመንካ ትመጽእ ከለኻስ ንዕሩም ትገርፈሉ። ናይ ቆልዑት ኣብቲ ናይ ቤት ትምህርቶም ወይ ካብ ቤት ትምህርቲ ወጻኢ ዝገብርዎ ምስራዕ ነገር ከዓ ኣብ ናተይ እዩ ደሎ። ኣነ ዘውፅኦ መደብ ከዓ ናይ ዋላ ስራሕ እንተለኹ ንሱ ክወስዶም እንተለዎ ንዑ ክሓቶስ ንሱ እውን ሩም ህበኒ ማለት እዩ። ንዓይ ሰፖርት ክገብረኒ። ሕጅስ ኣብ ከምኡ ከዓ ምድግጋፍ ኣብቲ ንሕድሕድካሲ ኣብ ሓደ ብሓንሳብ ኢኻ ትሰርሕ ዘለኻ ኢልካስ ክስታይ ምግባር። ሓንቲ ጋንታ። ሓንቲ ጋንታ። ሽዑ ብምንታይ ኢኻ ንፉዕ እስኻ? ሓላፋይ ዲኻ ክትከውን? ተርሲ ዲኻ ክትከውን? ሓቂ። ኣብዚ እስኻ ትኽእል ኢኻ። ሕጂ ኣነ ርእሲ እየ ድብል ነገር ጥራይ ደይኮነስ ወይ ኣነ ንስኺ ከምዚ ንፍዕቲ ኢኺ፣ በዚ ሓግዚ። ድሓር ተደጋጊፍካ፣ ብእንግሊሽ ኮምፕሊመንት ዝብሎ፣ you complement each other። ተደጋጊፍካ እታ ገዛ ክትጽብቕ። ትውስኾ ነገር ኣለኩም ኣብኡ? ምናልባት ኣብ ኣሜሪካ ንነብር ክልቴኻ ከዓ ኣብ ሰብኣይን ሰበይትን ትሰርሑ ንዘለኹም፣ ምናልባት ንሕና ተምሃሮ ኢና ነርና፣ ናብ ትምህርቲ ዝነበርናሉስ ክልቴና ኣምሲና ንመጽእ፣ ኣብ ገዛ ሽዕኡ ሼር ክንገባበሮ ዘለና ነገራት ኣሎ። ኣነ ኩኪንግ ይፈቱ እየ፣ ኩኪንግ ናተያ። ኣማን ከዓ ገዛ ምጽራይ ብጣዕሚ ንፍዑ እዩ። ሕጅስ ብዙሕ ግዜ ንሰብኡት ከምኡ ኣብ ገዛ ክሕግዙ ብዙሕ ኣይተባብዑን እዮም። እዚ ግን ንኣማን እውን፣ ኣማን ከምኡ እንተ ዘይገብር፣ ኣብ ስርሐይ እውን ኣብቲ ዘለንስ ከም ዘለኽዎ ኮይነ ክቕጽል ኣይምኸኣልኩን ነይረ። ሕጂሲ መይሳ ኣነ እውን እታ ቤት ከኣ ትህነጽ፣ ግን ሲ ንሕድሕድካስ ምድግጋፍ ከኣ። ብተወሳኺ ከዓ ክልተ ሓሳባት ከዓ ክውስኸለን ነዚ ዝበልናዮ። ሓደ፣ ኣብ ሓዳር ቀዳምነት ምሃብ ክንብል ከለና፣ እቲ ሓደ ናይቲ ሓደ ድሌታት ምምላእ። ሰባት ኢና፣ ስጋዊ ድሌት ኣለና፣ ስምዒታዊ ድሌት ኣለና፣ ከምኡ ከዓ መንፈሳዊ ድሌት ከ ኣለና። ስለዚ ኣነ እቲ ኤደን ዘለዋ እዚኦም ድሌታት ከማልኦም ምፍታን። ንኣብነት ስራሕ ውዒላ ብስጋ ደኺማ ትመጽእ። ገዛ ምስ መጸት ኩክ ጌራ ከተብልዓና፣ እቲ ገዛ ዝግበር ነገራት ኩሉ ክትገብር ደኺማ እንድሕር ዳኣ ርእየያ፣ ኖ፣ ኣነ ክሕግዝ ኣለኒ። ሓደ ሓደ ግዜ ሰባት ስለ ዝኾንና ክንሓዝን ንኽእል። ኣብቲ ዝሓዘናሉ ግዜ ተረዲእና ደገፍቲ ኮይንና ክንርከብ። ካልእ፣ ሓዳር ሓንሳ እያ፣ ሰብኣይን ሰበይትን ስለ ዝኾንና፣ ከምኡ ከዓ ኣነ ናይ ሰብኣይ፣ ኤደን ከዓ ናይ ሰበይቲ ድሌት ኣለዋ። ስለዚ እቲ ድሌታትና ከዓ ክነማልእ ከዓ ኣገልግሎትና እዩ። ቀዳምነት ሂበ ኣለኹ እንድሕር ዳ ኢልና፣ ንዑ ከዓ ክንሰርሕ ይግባእ እዩ ኢለ ሓስብ። ስለዚ እቲኣ እታ ሓንቲ እያ። እታ ካልኣይቲ ምናልባት ሓዳር እንድሕር ዳ ቀዳምነት ኣለዎ ንብል ኣሊናስ፣ ሰባት ሲ ሰብኣይን ሰበይትን ኣብተ ናብራ ገዛእ ርእሶም ናይ ምዃን ነጻነት ክህልዎም ኣለዎ። እንታይ ማለት እዩ? ኤደን ኤደን ኮይና ክትነብር ሲ እቲ ሓዳር እቲ ናብራስ ክፈቕደላ ኣለዎ። ኣማን ከዓ ከምኡ። እንታይ ማለት እዩ? ሓሳባታ ክትገልጽ፣ ዘይኣመነትሉ ነገር ኣይኣመንክሉን ክትብል፣ ክጋገ ከለኹ ትጋገ ኣለኻ ክትብለኒ፣ እዚታት ኩሉ ነጻነት ክህሉ ኣለዎ። እዚ እንድሕር ኣልዩ፣ ሓዳርካ ቀዳምነት ኣለዎ ክትብል ትኽእል ኢኻ። ምናልባት ምስኣ ክውስኽ፣ ሰብኣይካ ሶከር ድፈቱ እንተኮይኑ ከዓ ቀዳም ንጉ ሶከር ክርኢ። ድሌታት ድበልናዮ እዚ እዩ ሕጂ። ኣነ ኩዕሶ ምርኣይ ብጣዕሚ እየ ዝፈቱ። ትፈቱ ኢኻ? ኦኬ። ስለዚ ናይ ሓቂ እዩ። ናይ ሓቂ እዩ። ኣይውዳእን ኢኻ ማለት ዓመት ሙሉእ እዩ። ዓመት ሙሉእ እዩ። እሞ ኣብኡ ሕጂ እቲ ፕራዮሪቲ ድሓር ጽቡቕ ኣምጻኽዮ እዩ። ኣየሕርቐክን እሞ ክበዝሕ ከሎ? ሕጂ ከመይ ጌርካ ባላንስ ትገብሮ? የሕርቐ። የሕርቐክ። እንታይ ደኣ ትገብሮ? ብፍላይ ቀዳምን ሰንበትን ማለት ሲ ሓንሳብ እቲ ክስታያት ሕጂ ለሚደ ይነግረኒ። እዚኣ መዓልቲ እዚኣ ኢምፖርታንት እያ። እዛ ቀዳም ፕሮግራም ከይተወፅእለይ እንዳበለ ይነግረኒ ማለት ሓደ ሓደ ግዜ ከምኡታት እዩ ምሽ ቀዳም ሲ ብዙሕ ነገር ንገብረላ ግዜ እያ። እሱ እውን ፈልጥ እዩ ናይ ፕሮግራም ኢምፖርታንት ምዃኑ እሞ እዚኣ እኮ ሕጂ እኮ እዚኣ ገዲፈ እየ መፅእ ኣለኹ እንዳተባሃልና ክስታይ ንገብር ማለት እዩ። ስጋዕ ኣት ሳም ፖይንት ኣይርዳእንን ነይርዋ ዘይውዳእ ደኣ እሞ ግን ብፍላይ ኣብዚ ዓዲ ብዙሕ ግዜ ከይተረዳእና ካብቲ ቆልዑት እንዳዕበኻ ስራሕ ክበዝሓካ ከሎ ኩሉ ካብቲ ዘሐጉሰካ ነገር ካብ ሂወትካ ተጥፍኦ እሞ ጌትስ ሃርደር ናይ ምዝንጋዕ መደብ ከኣስ የድሊ ንዑ ዘዘናግዖ ነገር እዩ። Took me a while ከማን ግዜ ወሲድለይ ክርዳእኒ። ሕጂ ግን ከም ድሌታቱ ብሓቂ ደስ ዝብል። ሕጂ እቲ ሚዛን እዩ እኮ ሒዝኩሞ ዘለኹም። እቲ ኤደን ቀዲማ ኣላ፣ ድሓር ኤደን ግን ተረዲእዋ ኣሎ ናትካ ድሌትካ። ወላ እኳ እቲ ዘይተሰማማዓትሉ ንገለ እዋን ግን ሕራይ ንሱ ኸዓ ከምቲ ንሱ ዝኾኖ ይተሓጎሰሉ ምባል እዩ። ኣማንሲ ኣብ ገዝኡስ ኣማን ክኸውን ዝገርም። ስለዚ እታ ቀዳመይቲ እቲ ግዜ ኳሊቲ ታይም ኢልና ድብልናዮ። ድሓር እቲ ካልኣይ ናይቲ ሰብ ሓሳብ ክትሰምዓሉ እህ ኢልካ ምቕባል እዩ። ሳልሳይ ድሌቱ ወይ ድሌታ ሰለስተ ነገራት በቲ ስጋዊ፣ ብመንፈሳዊ፣ ብስምዒታዊ ነገራት ዘድልያ ወይ ዘድልዮ እንታይ እዩ ምባል። ራብዓይ ድማ ከምቲ ንሱ ዝኾኖ ወይ ከምቲ ንሳ ዝኾነቶ በቃ ንሳ ክትከውን ምፍቃድ። ኣዝዩ ደስ ዝብል ነጥብታት ኢኹም ነጊርኩምና። ናብቲ ጸገም እምበኣር ነቶ ጠንቂ ድኸውን ዘሎ ብዙሕ ሓዳራት ኣብዚ እዋን እዚ ኣይሐጉሰካን። እቲ ስታቲስቲክስ ክትሪኦ ከለኻ እሞ ብጣዕሚ ሕማቕ እዩ ዘሎ እቲ ፍትሕ ኣብ ኣመንቲ ንበል። እንታይ እዩ እቲ ጠንቂ ድኸውን ዘሎ? ካብ ክልቲኹም እንታይ ትርእዩ? ኣክቹዋሊ ኣብዚ ሕጂ ኣብቲ ኮንፈረንስ ሓደ ካብቲ ዘቕረብናዮ ትምህርቲ እዚ እዩ ነይሩ። ኣብ ኣነን ኤደንን ሓደ ካብቲ እንገብሮ ኣብ ሰረት ፋውንዴሽን፣ በዚ ኣጋጣሚ ሰረት ፋውንዴሽን ናይ ኣመንቲ ኤርትራውያን ሰብ ሞያ ማሕበር ናን ፕሮፊት ኦርጋናይዜሽን እዩ። ኣብኡ ነገልግል ኢና። ሕጂ ሓደ ካብቲ ስራሕና እንታይ እዩ? መጽናዕታዊ ጽሑፋት ምድላውን እቲ ዘዳለናዮ ድማ ንቤተ ክርስቲያናት ከም ዝቐርብ ምግባርን እዩ። ኣብዚ ቀረባ ግዜ ኣብ ስደት ኣብ ሰሜን ኣሜሪካን ኣብ ካናዳን ዘለዉ ሰብ ሓዳር ዝሓልፍዎ ዘለዉ እቲ ጸገም ናይ ሓዳራት ጸገማት እንታይ እዩ፣ እንታይ ከ መፍትሒ ኣለዎ ዝብል ሓደ መጽናዕታዊ ጽሑፍ ኣኪብና ኣቕሪብና ነይርና። ኣብቲ መጽናዕቲ ዝረኸብናዮ እንታይ እዩ? ኣብ ኤርትራውያን ኣብ ስደት ዘለዉ ሰብ ሓዳር ንሓዳር ጠንቂ ዝኾኑ ዘለዉ ኣርባዕተ ነገራት ኢና ኣለሊና። እቲ ቀዳማይ ናይ ምዝርራብ ሽግር ወይ ከዓ ናይ ኮሚኒኬሽን ሽግር ከም ዘሎ፣ እዚ እቲ ቀዳማይ። እቲ ካልኣይ ስምዒትካ ዘይምንባብ፣ እቲ ሰብኣይ ናይታ ሰበይቲ ወይ ከዓ እታ ሰበይቲ ናይቲ ሰብኣይ ሲ ስምዒቶም ኣንቢብካ ተረዲእኻስ ንዕኡ ክትገብሮ ዘይምፍታን፣ እቲ ዓንተወይ ንብሎ ዝነበርና ማለት እዩ። ሳልሳይ እቲ መንፈሳዊ ህይወት ናይ ሰብኣይን ሰበይትን ዝተዘናብዐ ምዃን። እቲ ራብዓይ ከዓ ኣብ ገዛ ዘይምትሕግጋዝ፣ እቲ ጾር ናይቲ ገዛ ናይቲ ናብራ ብፍላይ በቲ ዝረኣናዮ መጽናዕቲ ኣብታ ሰበይቲ ስለ ዘሎ፣ እዚ ቀንዲ ኣብ ሓዳር ጸገም ይኸውን። እቲ ካልእ ነገራት የባላሹ፣ ሕጉስ ህይወት ከይህልዎም ከዓ ይገብር። ስለዚ ኣይ ቲንክ ንሕና እውን ኣብ ብዙሓት ሰባት ክንሪኦ ከለና፣ ዋላ ሓደ ሓደ ግዜ እውን ኣብ ህይወትና እዚኣቶም ቀንዲ ኣብ ሓዳር ጸገም ከምጽኡ ይኽእሉ እዮም ንብሎም እዮም። እግሪ መገደይ ክዛረቦ ዝደሊ፣ ሰረት ፋውንዴሽን ዝፈትወኩም ኣሕዋት ኢኹም ኣብኡ ዘለኹም። እቲ ዕላምኡን ሓሳቡን ደስ ይብል። SERET ፋውንዴሽን እያ ትብል። ሰረት SERET። ስለዚ ገሊኦም ሰባት ነዚ ዝሰምዑ ዘሎ ምናልባት ክሰምዕዎ ክከታተልዎ እሞ ፎሎው ክገብርኹም ሓቢርና ኢና ንዓይ። መጽናዕትኹም ኣብዚ ብዛዕባ ሓዳር ዝምልከት ክትገብሩ ከለኹም ኣነ እውን ኣብ ሰርቬይ ኣትየ ነይረ። እታ ቀንዲ ዝበልካያ ሕጂ ሓንቲ ብኣኣ ንጀምር። ናይ ኮሚኒኬሽን ወይ ናይ ምልዛብ ጸገም እዩ ዘሎ። ሕጂ እቲ ጸገም ምፍላጥና ጥራይ ዘይኮነስ መፍትሒ ከዓ ተትነግሩና እሞ እንታይ ንግበር? ምሳና ኣይፍጠርን እዩ ዝኾነ ነገር፣ እንዳዓበናሉ ንኸይድ ነገር እዩ። ሕጂ ኮሚዩኒኬሽን እውን ከም ምልዛብ እውን ዋላ ምስ ካልእ ሰብ ኩላ ተራርና ሓንሳብ ምስ ናይ ብፃይና ምስ ናይ ሕዳር በፃሕና ክኸብደና ክእል። ሕጅስ ኣብ ኩሉስ ክንመሃሮ ንኽእል ከም ዝኾንና ኢና ርኢና። ሕጂ ካብቲ ትምህርትታት ሰረት ፋውንዴሽን ተዳልዎ እውን ኮሚዩኒኬሽን ክንብል ከለናስ ከመይ ኢልና ንዘራረብ፣ እቲ ናይ ዘራረብ ዕምቆት ናይ ዘራርባናስ ኣበይ ደረጃ ኣለና እንዳበለ ምሻሎ እቲ ትምህርትታት። ሕጂ ሓደ ካብቲ ናብ ዝኾነ ኣብቲ ዘይዓበናሉ ክንዓብየሉ መንገዲ ምምሃር፣ ዘለናሉ ግዜ ናይ ብዙሕ ኢንፎርሜሽን ዘመን ኢና ዘለና። ነቲ ትኽክለኛ ሕቶ እንተሓቲትናዮስ ክንመሃረሉ ንኽእሉስ ብዙሕ ነገራት ኣሎ። በዓል ከማኻ እውን ጎይታ ይባርኩም ብዝተፈላለየ ርእስታት ከምዚ እንዳመሃርኩም ትገብሩ ኣለኹም። ሕጅስ ሓደ ካብቲ ዝብሎ ክንመሃረሉ ዝግብኣና ነገር እዩ። ስለዚ ኣዘራርባስ ንመሃር ኢና። ከመይ ጌርካ ከም ትላዘብ? I want to know። ኣበይ ኢና ንረኽባ እዛ ኢንፎርሜሽን? ጽቡቕ ሓሳብ እዩ ሓፍተይ። ብዙሕ ግዜ ሕጂ ዋላ ብኣና ክዛረብ፣ ንዛረብ እሞ ድሓር ጽንሕ ኢልና ሽዑ ገለ ምስ በልኩ ኣማን ኣንተ ወይስ ምስ ተዛረብኩስ ኣይሰማዕካንን ትብለኒ ኤደን። ሕጂ እንታይ እዩ ሓደ ሓደ ግዜ ነቲ ሰብ ንሰምዖ እሞ ግን ንሰምዖ ኣይኮንናን ዘለና። ዝወሰለና ሓሳብ ሒዝና ኢና ንኸይድ። ስለዚ እንታይ እዩ ነዚ ከም መፍትሒ ክኸውን ዝኽእል? ንፉዓት ሰማዕቲ ምዃን። ብፍላይ እዚ ነወዳት ነሰብኡት I think ሓጋዚ ክኸውን ይኽእል እዩ። ኣሕዋትና ኤደን ምስ ተዛረበት ኦኬ ከምዚ ኢኺ ዝበልክኒ ሓቀይ ኢልናስ እቲ ነገር ከም ዝሰማዕናዮ ጽቡቅ ጌርና ክንሕዞ። እዚ ሕጂ ከም ዝበለቶ ተዓብየሉ ነገር እዩ። ካልእ ኣብቲ ትምህርቲ ኣብቲ ዘቕረብናዮ ኮንፈረንስ እንታይ ነይሩ? ልዝብ ወይ ከዓ ምዝርራብ ከዓ ደረጃ ኣለዎ። ሕጂ ንኣብነት ከመይ ውዒልካ? እግዚኣብሔር ይመስገን። ስራሕ ከመይ ውዒሉ? ጽቡቕ። ኣገልግሎት ከመይ ነይሩ? ጽቡቕ። እዚ ተራ ዘረባ እዩ። ትዛረብ ኣይኮንካን ዘለኻ። እወ፣ ግን ትርጉም ዘለዎ ከተሓሕዘካ ዝኽእል ዘረባ ኣይኮንካን ትዛረብ ዘለኻ። ካብኡ ዝሓለፈ ክኸውን ዘረባና ከዓ ንሰብሲ ከመይ ነይሩ? መዓልትኻ ከመይ ውዒሉ? ቁርብ ክቕጽል እቲ ሰብ ኣብ ስምዒቱ ክትርድኦ ከመይ ከም ዝነበረ ሰሚዕካ ሽዑ ዘለዎ ኩነታት ክትፈልጥ ናብኡ ገጽካ ቁርብ ምኽያድ ጽቡቕ እዩ። ካልእ እቲ ሳልሳይ ሓሳብ ኣብዚ ምስ ግርጭት ክፍጠር ከሎ ሕጂ እቲ ቀንዲ ዋላ ኣብቲ ዝኣከብናዮ መጽናዕቲ እውን ዝረኣናዮ ናይ ኮሚኒኬሽን ሽግር ኣለና ክብሉ ከለዉ እንታይ እዩ ትበሃህላ? ዘጋራጩ ነገር ምስ ተፈጥረሲ ከመይ ጌርና ከም ንፈትሖስ ኣይንፈልጥ ኢና እዮም ዝብሉ ዘለዉ፣ ወይ እሱ እዩ እቲ ስእሊ። ስለዚ I think ኣፈታትሓ ግርጭት ዘይምፍላጥ ከዓ ሓደ ካብቲ ሽግር እዩ። ንእሽተይ ነገር ኣብ ገዛ ትለዓል፣ ብዙሕ ነገር ተላብዕ፣ ከይፈታሕካዮ ካልእ ሽግር ይመጽእ፣ ኣብ ከምኡ ዓይነት ናብራ ትኣቱ። ስለዚ ኣፈታትሓ ሽግር ከዓ ሓደ ከም ትምህርቲ ከም ሜላ ክንዓብየሉ ዘለና ነገር ምዃኑ ኢና ርኢና። ሓንሳብ ንኣሽቱ ነገራት የገራጭውና እሞ ንዓ ክንፈትሓ ጥራሕ ካብኣ ጥራሕ ክንዲ ንጅምር ወይ ንውድእ እታ ንእሽቶ ነገር ከይተረዳእካ ዳርጋ ቅድሚ ሕጂ ዘጋጠመ ቅድሚ ሕጂ ዘራረብኩሞ ብዙሕ ሽግራት ተምጽእ። ሕጂ ሓንሳብ ንእሽቶ ኢላ ተጀመረት ናብ ዓብዪ ተኸይድና ዝተኻለ መጠን ተተኻኢሉ እቲ ነገር ብውዕዩ ዝሕል ምስ በልና ዲል ንግበሮ። ኣብ ንእሽቶ ነገር ግና እዚኣ ሕጂ ኣነ ናተይ እያ። ብዛዕባ ሓንቲ ነገር ንዛረብ ኣለና ኢሉ ሓስብ ከይተረድኦ ግና ናይ ኣዋርሕ ወይ ናይ ሓንሳብ እውን ካብ ክንምርዖ ዘለና ዝነበረና ከምዚ ጌርካ ከምቲ ጌርካ for some reason ደቂ ኣንስትዮ ወይ ብፍላይ ኣነ ይዝከረና እዩ ማለት ኮሪና ገለ ማለት ኣይኮነን፣ ግን ይዝከረና እዩ። ሓንቲ ነገር ምስ ኮነት ናብኡ ንመልሶም። ሕጂ ብዙሕ ግዜ ከምኡ ክገብር ከለኹ ከም ዘይረብሓኒ ተማሂረ ኣለኹ። ያ፣ ካልእ ምናልባት ምስ ኤደን ከምኡ ሓጀ ኣብ ገዛ ከዓ ክንዘራረብ ከለና ኣነ ከምዚ ማለት እኮ ከምዚ እዩ፣ ኤደን ከዓ ከምዚ ማለት እኮ ከምዚ እዩ። ሽዑ ቁሩብ ዓው ክብል ምስ ረኣየትኒ ኣማን ደቂ ጋንታ ምዃንና ኣይትረስዕ ትብለኒ። ሓንቲ ጋንታ። ሕጂ እቲ ክትበኣስ ከለኻ ሲ ከምዚ ክልተ ዝራጸሙ ዘለዉ ጋንታታት ኣይኮንካን፣ ሓደ ጋንታ ኢኻ። ናይ ሓሳብ ፍልልይ ኣለካ። ካልኣይ ጽባሕ ከዓ ስለ ትተዓረቕ እሱ ከዓ ክትዝክር ኣለካ። ብዙሕ ግዜ ትጠዓስ ኢኻ። ክትበኣስ ከለኻ ዝበልካዮ ነገራት ትሓስቦ ከለኻ ትጠዓስ እዩ። ስለዚ ኣብቲ ኮሚኒኬሽን ካልእ ክሕግዝ ዝኽእል ኩሉ ግዜ ሓደ ጋንታ ምዃንካስ ምዝካር። ኣሜን። ንዓና ድማ ድፈትዋ ኣብ ገዛና በዓልቲ ቤተይ ብዙሕ ግዜ ትብለኒ፣ በምሓርኛ እያ ትዛረበኒ፣ ኣምችያ ኣናካብደው። ኣናካብደው። ሕጂ ገለ እንድሕር ተጋጪና፣ እንድሕር ነኽብዶ እንድሕር ኣለና ነቲ ንእሽተይ ነገር፣ ኣይነካብዶ እንዶ ዳኒ፣ በቃ ንግደፋ እንድሕር ኢላ፣ ኣብ ምልስ የብለና ክልቴና። ወይለይ፣ ሓቂ ስኢልና ክትመጦ ትኽእል ኢኻ። ግን ብጥስ ተበልካያ ጽቡቕቲ እያ ትኸውን። እዚኣ ንልቅሓ ኢና። ተድልየና እያ። ኤደን ከዓ ምቼ ስለ ዝኾነት ፈትያታ። ፈትያታ። እታ ቀዳመይቲ ኣብ ናይ ምልዛብ ጸገም ኢና ኢልና። እታ ካልኣይቲ ካብታ ደጽናዕኩማ ስምዒትካ ዘይምንባብ ኢልኩሞም። እስኪ ቁሩብ ግልጽ ኣብላ ኣማን ሓወይ። እንታይ ማለት እዩ? እቲ ሓሳብ እንታይ እዩ? ቃላት ካብ ኣፍና ከይወፀስ ድሌታት ወይ ኩነታት ናይቲ ናይ ሓዳር ብጻይና ንርድኦ ዶ? ሕጂ ብዙሕ ግዜ ብፍላይ ኣብ ሓዳር ደቂ ኣንስትዮ ኣሕዋትና ክጉድኣ ትሪኦ እንታይ እዩ? እቲ ነገራት ክግበር ስለ ዘለዎ ሓደ ሓደ ግዜ ስምዒተን ተጎዲኡ ከሎ ክገብርኦ ትርኢ። ሕጂ ንሕና ከዓ ከም ርእሲ ቤት እንታይ እዩ ነዚታት ክንጥምት ክነንብብ ኣንቢብና ከዓ መፍትሒ ክንደልየሉ ጽቡቕ ኮይኑ ይስምዓኒ። ኣብቲ ዝገበርናዮ መጽናዕቲ እንታይ ኢና ርኢና? ዳርጋ ዝበዝሑ እቶም ኣሰብኡት ኣብ ሓዳርኩም ሲ ሕጉስ ህይወት ኣለኩም ዶ ምስ በልናዮም ዳርጋ 75 ሚእታዊት ኣለና ኢሎም። ኣብ ዘሴም ሓዳር ነተን ደቂ ኣንስትዮ ምስ ሓተትናየን ግን ትሕቲ 20 ፐርሰንት እዩ እቲ ሕጉሳት ኢና ዝበሉ። ስለዚ ናይ ኣናብባ ሽግር እውን ኣለና ማለት እዩ። ሕጉሳት መስለና፣ ግን ሕጉሳት ኣይኮንናን። እዛ ካበይ ዝመጽእ? ኪንዮ እቲ ቃላት ሓሊፍና ናይ ሓዳርና ብፍላይ ናይ ኣንስትና ስምዒተን ምርዳእ። ዝገርም እዩ። ብጣዕሚ ብሱል ሓሳብ እዩ እዚ። ካብ ዘረባ ንላዕሊስ ክትፋለጥ እኮ እዩ ሓቂ ዘረባ። ሕጂ ምንባብ ማለት ወላ ኣብ ፍሪወይ እኮ ንናበብ ኢና ዘለና። ያ። ክትዝውር ከለኻ ማኪናስ ሓደ ናበይ ይኸይድ ኣሎ ገለ። ሕጂ ዝያዳ ተተናቢብካ ዝያዳ ቀሊል ይኸውን ኢኹም ትብሎ ዘለኹም። እታ ሳልሰይቲ ጸገም ሽዑ ናይ መንፈሳዊ ህይወት ናብራ ደይ ምጥዕዓም እዩ፣ ያ። ማዕረ ደይ ምዃን። እስኪ ኣብ ኤዱ ብኣኺ ደይ ይጅምር። እንታይ ማለት እዩ ኢልኩም ኣጽኒዕኩም? ብሓንሳብ ኮንካ ናይ ቃል ግዜ፣ ናይ ጸሎት ግዜ፣ ናይ መንፈሳዊ ግዜ ብሓንሳብ ኮንካ ቸርች ምኻድ፣ ሓንሳብ ዋላ ክልቴኻ ኣገልገልቲ እንከለኻ ነናትካ ኣገልግሎት፣ ነናትካ ጸሎት ግሩፕ፣ ነናትካ ባይብል ስተዲ፣ you know፣ ክህልወካ ክእል እዩ። ግን ከም ሓዳር፣ ከም እንኮላይ ደቅኻ ሓዊስካ ብሓንሳብ መንፈሳዊ ነገር ክትገብር ከዓ ኣገዳሲ ምዃኑ እዩ እቲ ሪሰርች እውን ዘርኢ። ዋላ ኣብ ህይወትና እውን ንሪኦ። እዚ ቀሊል ነገር ኣይኮነን፣ ክትዛረቦ እምበር ክትገብሮ ክኸብድ ይኽእል እዩ። ግን እቲ ኩሉ ሰዓት ናብኡ ክንፅዕር ከም ዘለና፣ ማለትሲ ሓንሳብ ንጅምሮ፣ ፅቡቅ ኮንሲስተንት ንኸይድ፣ ንቋረፅ፣ እንደገና ንጅምሮ እንዳበልና ንቕፅሎ ነገር፣ እዚስ ሓንሳብ ደጋጊምካ ትፍትኖ እሞ ክጎድል ከሎ ዳርጋ ጊቭ ኣፕ ትገብረሉ ነገር እዩ። ግን እዚ ጊቭ ኣፕ ክንገብረሉ ዝግብኦ ነገር ከም ዘይኮነ ኣገዳሲ ምዃኑ ሓሲብናስ ዝተፈላለየ ግዜ፣ ግዜ እንዳፈለና፣ ዝተፈላለየ ሜቶዶሎጂ እንዳቀያየርና ግዜ ሰዓት ክንፈሊ ንኽእል ኢና፣ ኣገባብ ክንገብር ንኽእል ኢና። ግን ብቐጻልስ ብሓንሳብ ኮይንካስ ኣብቲ ናይ መንፈሳዊ ነገራት ምጽላይ፣ ኣብዚ ብፍላይ ደቂ ተባዕትዮ ክሰርሕሉ ዘለዎ ነገራት እዩ። ኣብቲ ናይ ቤቶም ናይ ቃል ኣምላኽ ግዜ፣ ናይ ባይብል ስተዲ ግዜ ፕራዮሪታይዝ፣ ኣቐዳምነት ሂቦም፣ ግዜ ሂቦም ክሰርሑ። ብዙሕ ግዜ ደቂ ኣንስትዮ ኢና ክነዘክር ንርከብ። ሓቂ። ንዑ ብሓንሳብ ኮይና ናይ ቃል ኣምላኽ ነንብብ፣ ደቅና ሒዝና ባይብል ስተዲ ንግበር። ናብ ኣንስቲ እዩ እቲ ሪስፖንሲቢሊቲ ድመጽእ። ደሓን ክነዘክረኩም ከለና ግን ብዙሕ ከይተክበልኩም፣ ሕራይ በሉ። ሕራይ በሉ። ሕራይ ግን ኢና። እዚኦም ኣብ ዝሰምዑ ዘለኹ ሕራይ ግን ኢና። እታ ራብዐይቲ፣ ካብታ ዘለዓልኩማ ማለት እዩ፣ ካብቲ መጽናዕቲ ናይ ሰረት ፋውንዴሽን ኣብቲ ገዛ ዕዮ ቤት ደይ ምትሕግጋዝ ትብል እያ። ንሳ ብጣዕሚ ዓባይ ጉዳይ ድያ ደላ? ከመይ ረኺብኩማ? ያ። እዚኣ ግደ ሓቂ ንምዝራብ ካብቲ ዝረኸብናዮ መጽናዕቲ እቲ ኣዝዩ ከምዚ ኣሸጋሪ ወይ ከዓ ክስርሓሉ ዘለዎ ኮይኑ ዝረኸብናዮ እዚ እዩ። ኣብ መንጎ ደቂ ኣንስትዮን ኣብ መንጎ ደቂ ተባዕትዮን ብዛዕባ ኣብ ገዛ ዘሎ ስራሕ ዘሎ ናይ ኣረኣእያ ፍልልይ ብጣዕሚ ዓቢ እዩ። እተን ደቂ ኣንስትዮ መብዛሕተን እቲ ኣብ ገዛ ዘሎ ስራሕ ኣብ ሕቖአን ከም ዘሎ እየን ዝዛረባ። እቶም ደቂ ተባዕትዮ ከዓ ንሰርሕ ኢና ኢሎም እዮም ዝሓስቡ። እዋ። እዋ። ሕጂ ሓንቲ፣ ያ። እዋ፣ ሕጂ ብዙሕ ጋፕ ኣሎ ናይ ምርድዳእ። ግን እንታይ እዩ፣ ናብቲ ነጥቢ ክንከይድ፣ ብዙሕ ግዜ ደቂ ተባዕትዮ ርኢኻ ተኾንካ፣ ሓደ ነገር ንገብር፣ ግን እቲ ንገብሮ ነገር ነንስትና። ንኣብነት ሕጂ ኣነስ ገዛ ዘጽሪ እንተኾይነስ፣ ኤደን ገዛ ኣጽርየልኪ እየ ዝብላ። ወይ እውን ገለ ዝገብር ተኾይነስ፣ ንዓይ። ንዓይ። እዎ፣ ሕጂ ምግባር ደይኮነሲ ሓላፍነት ወሲድካ ምግባር። ሕጂ ንምሳሌ ኣብ ገዛና ኤደን እያ ኩክ ትገብር። ኩክ ምግባር ኤደን ናተይ ሓላፍነት እዩ ኢላ እያ ወሲዳቶ። ስለዚ እንድሕር ኣነ ከዓ ብምፅራይ ዝሕግዝ ኮይነ፣ ገዛ ምፅራይ ናተይ ሓላፍነት ኢለ ክወስዶ ኣለኒ እምበር፣ ክጥዕመኒ ከለኹ ጥራሕ ዝገብሮ እንድሕር ደኣ ኮይነ፣ ይሕግዝ ኣይኮንኩን ዘሎ። ኣብ ሕግዝ እየ ዘለኹ ኢና ወይ፣ ግን ናይ ብሓቂ ሓገዝ ኣይኮነን። ሕጂ እተን ደቂ ኣንስትዮ ዝደልዮ ዘለዋ ከዓኒ፣ ሓደ ሓደ ግዜ ደስ ክብለካ ከሎ ምግባር ዘይኮነስ፣ ሓላፍነት ወሲድካ ናተይ እዩ ትብሎ፣ ንዓኣ እውን ዘዕርፋ ነገርሲ ኣብ ገዛ ምግባር እዩ። ነዚኣ ሪሰርች መጀመርያ እታ ኣናሊሲስ ምስ ተገብረት ናብ ሰረት ፋውንዴሽን ፕረዘንት ክትገብርዋ ከለኹም ብጣዕሚ ዳይናሚክ እያ ነይራ። ምክንያቱም ብዙሕ ዕላል ኣልዒላ ማለት እዩ። ኣብ መንጎ ነይሮም ኣጋጣሚ እቶም ሰብኣይን ሰበይትን ኩሉ ሳዕ እንድሕር ግዜ እቲ ሪስፖንሲቢሊቲ ኣነ ከምዚኣ ክገብር እየ ምስ በለስ፣ እሱ ገይሩ እዩ፣ ግን ካብ ሰሙን ክልተ መዓልቲ እዩ ገይሩ ደሎ። ኣብታ ሰበይቲ ግን ኣይገበረን፣ ምክንያቱም ኤቭሪደይ ኣይገበራን። ሕጂ እቲ ዲፍረንስስ ማለት እዩ፣ እቲ ኤክስፔክቴሽን። ምክንያቱም ብፍላይ ናይ ገዛ ስራሕ ሲ ደይ ኢን ደይ ኣውት ዝግበር ነገር እዩ። ሕጂ ብዙሕ ግዜ ሰብኡት ነተን ውሕዳት መዓልቲ ትሕግዝወን፣ በቃ እኹል ሓገዝ ከም ዝኾነ፣ better than nothing። ግን ኣብታ ቤተሰብ፣ ኣብታ ሪስፖንሲቢሊቲ ግን ብፍላይ ቆልዑት ኣብ ምዕባይ፣ ገዛ ኣብ ምእላይ፣ ኩሉ ሳዕ ክግበር ዘለዎ ነገር ምዃኑ ሲ ከም ክስታይ ምውሳድ፣ in a funny way ጽቡቕ ዲስካሽን እያ ኣምጺኣ። ያ። ካልእ ግን እንታይ እዩ፣ ክንርስዖ ዘይብልና፣ ንሕና ዝዓበናሉ ኣተዓባብያ፣ ዝበዝሕ ግዜ ኣደ ኣብ ገዛ እያ። ኣቦ ከዓ ሰሪሑ ኣቱ። ስለዚ እቲ ናይ ገዛ ሓላፍነት ኩሉ ኣደ፣ ሓደ ሓደ ግዜ ሰራሕተኛ ክትህሉ ትኽእል። እቲ ጎረባብቲ እውን ይሕግዘካ እዩ። ኣብዚ ግን ሰብኣይን ሰበይትን ክልቴና ኢና ንሰርሕ። ስለዚ ስራሕ ውዒልና ምስ መጻና ኣብ ገዛ ከዓ፣ ገዛ ምስ ኣተወት ኤደን ምግቢ ሰሪሓ ንዓይ ከተብልዓኒ፣ እንደገና ገዛ ከተጽሪ ምጽባይ፣ እቲ ፍትሓዊ እውን ኣይኮነን። ስለዚስ እዚ ርኢና ከከም ገዛና ግን ሚዛናዊ ዝኾነ ናብራ ክንነብር ጽቡቕ እዩ። ምናልባት ብዙሕ ግዜ እቶም ኣወዳት ሕጂ ከምዚ እሞ ኣነ ዘይክእል እዮም ዝብሉ። ኣነ እሞ እዚ ዘይክእል፣ ተማሂርካ ኢኻ ትኽእል። ስለዚ ሓደ ብዙሕ ክግበር ዝኽእል ነገር ኣሎ። እዛ ምጽራይ፣ ኣስቤዛ ምግባር፣ ካልእ ተተረፈ ከዓ ኣብቲ ናይ ክሽነ ግዜ ክሰርሓ ከለዋ ኣሕዋትና ምስኣታተን ኮንካ ምሕጋዝ እውን እዚ ንባዕሉ እውን እቲ ሞራላዊ ሓገዝ እዩ። ስለዚ ከምዚ ዓይነት ጌርካ፣ ከምዚ ዓይነት እናገበርካ ምትሕግጋዝ ጽቡቕ ኮይኑ ይረኣየኒ። ኣብዚኣ ሓንሳብ ናይ ኣዋልድ ግደ እውን ኣሎ። ማለት ከምታ ንሕና ንገብራ ክትገብርዋ ተየትኽእሉ፣ ዳርጋ ኣብቲ ግዜ ደሓር ኖ፣ ኖ፣ ኣይተንክፈለይ ንብል። ደሓር ግን ኣቲ በርደን ከዓ መሊሱ ክስታይ ይገብራን። ማሲ ንደቂ ኣንስትዮ እውን ሲ ከም ዘይዋፅኣክን ፈሊጥከሲ። ዋላ ፐርፌክት ዘይኮነ ሲ። ፋኒ ወይ ግን ማለት ሲ ገለገሊኡ ሲ ኩሉ ክስታይ ናብኣቶም እውን ኣይኮነን። ገለገሊኡ ሲ ናይ ኣዋልድ እውን ሮል ኣሎ። ከምኡ ንክኸውን ሓንሳብ ፓርቲኩላር ኢና ደ ወይ ገዛና ኣሬንጅ ኮይኑ ክንሪኦ ንደልዮ ንሰርሕ ወይ እቲ ምግቢ ክንሰርሖ ንደሊ። ሕጂ ሰብኡት ንኸይሕግዙ ሲ ክስታይ ንገብሮም ማለት እዩ። ግን ሓደ ሓደ ካብቲ ዝሰምዖ ኣነ እኮ ዝሪኦ ዘለኹ፣ በቃ ኣቑሑት እውን ኣይትረኽቡን ኢኹም። ኣበይ ከም ተቐመጥኩም ኣይትፈልጡ ኢኹም። ባዕልኽን ፋሕ እናቐያየርክንኦ ሲ ደሓር ስራሕ ድሕር ኮይኑ ንስኽን እውን ምቅያር ኣቋርፅ። እቲ ስራሕ ዘሎ እውን ኣብቲ ቦትኡ እንተዝፀንሓና፣ ምክንያቱ ንሕና ኣብ ፍሪጅ ዘሎ እኮ እዩ ዘይረክብ ይበሃል እዩ ንብዙሕ ወዲ። ኣብ ፍሪጅ ዘሎ ምረኸበ ግን ተቃይርዮ ከይትኸውን እቲ ፍሪጅ ንባዕሉ ግን ኣሎ። ክልቴና ክነመሓይሾ ዘለና ነገር ግን ኣሎ። እምበር ናይ ክልቴና ድማ ቤት እዩ፣ ሓቂ ዘረባ። ከምቲ ዝበልካዮ ትኽክል ኣይኮነን። ብሕልፊ ቆልዓ ምስ ተወልደ እሞ በቲ ቆልዑት ኣለዉ፣ ከም ብሓድሽ ንዕኦም ክትቁንን ድያ ክትሓፅብ ድያ ምሽ ኣሎ፣ ንዕኦም ክትኣሊ ድያ ድቃስ እዚ ምሕላይ ዝበሃል ኣይህልዎን እሞ ብድድ ክንብል ኩሉ ሳዕ ደልዕሎ ኢድና ገጅፍ ዝኾነ ሕጂ ሲ ክንሓፅበሉ እየ ድብል ኣነ። በቃ ነቲ ድስትታት ብሕልፊ ክትሕግዝ ቫኪዩም ክትገብር ሲ ከምኡ ክኸውን ብሕልፊ ደቂ ስጋዕ ደዓብዩ ብሕልፊ ክሕገዙ ኣለዋ፣ ክትሕገዝ ኣለዋ። ኣብኡ ትውስኾ ነገር ተለኩም ከመይ ደስ ይብለኒ። ካልእ ምናልባት ደቂ ኣንስትዮ ቆልዑት ክህልዋና ክእላ እየን። ዋላ ኣወዳት እውን። ሕጂ እቲ ኣብ ገዛ ምስራሕ ንዓኣተን እውን ከመይ ዓይነት ሰብኣይ፣ ከመይ ዓይነት ሰበይቲ ክህልወን ከም ዝደሊ መርኣያ ወይ ከዓ ኤግዛምፕል ምዃን እውን እዩ። ሕጂ ፅፁይ ዝኾነ መፅናዕቲ ወይ ከዓ ዳታ የብልናን፣ ግን ከምኡ ካብቲ ትዕዝብትና ኣብ ናይ ሓበሻ ገዛ ዝዓበያ ደቂ ኣንስትዮ ሓበሻ ሰብኣይ ክትምርዓዋስ ትደልያ ዶ ኢልካ እንተሓቲትካ እየን፣ ሞስት ላይክሊ መልሰን እንታይ ክኸውን? ኖ፣ ኖ። ንምንታይ? እሳተንሲ ዝሕግዘን ኣብ ኩሉ ነገር ምስኣታተን ኮይኑ ዝኣቱ ዝወፅእ እየን ዝደልያ። ሕጂ ከምኡ እንድሕር ኣብ ገዛ ዘይሪኣ ኮይነ እዚ ዓይነት መልሲ ምኽኑ ይገብሮ። ስለዚ ንሕና ከዓ ድሕር ናይ ብሓቂ ፅቡቕ ዓይነት ሓዳር ክህልዎም ኮይኑስ ንሕና ክንነብሮ ኣለና መጀመርያ። ስለዚ ንደቅና ሓሲብና ክንነብር እውን ፅቡቕ እዩ ዝሓስብ። ንሕና ሰለስተ ወዳት እዮም ዘለዉና። ነቶም ኣወዳት ተዕብዩ ዘለኹም እውን ነንስቶም ክሕግዙ ከም ዝኽእሉ ካብ ብንእሽትኦም መሃርዎም ማለት ብፍላይ ዌስተርን ወርልድ ደቅና ዘለዉ ሲ ከምኡ እቲ ኤክስፔክቴሽን ማለት ሲ ካብ ብንእሽትኦም ሲ ገዝኦም ምእላይ፣ ናይ ምግቢ ምስራሕ ኣብ ገዛስ ክለምድዎስ ሬስፖንሲቢሊቲ ክገብሮም ሲ ንዓኣቶም ሲ ይጠቕሞም እዩ። ከም ኣዴታት ድማስ ነቲ ብዙሕ ግዜ ካብቲ ናይ ባህልና ዝለመድናዮ ነቶም ኣወዳት ደቅና ብዙሕ ኣይነስርሖምን ኢና። እተን ኣዴታት ስለ ባዕልና ክንገብረሎም ኢና ንደሊ። ንሕና ደቅና ከምኡ ዓይነት ላግዠሪ ኣይሃብናዮምን። ምናልባት ናህና ግዜ ፅበት ክኸውን ይኽእል እዩ፣ ግን ንዓኣቶም እውን ፅቡቅ እዩ። ስራሕ ኣብ ገዛ ተላሚዶም ኣብቲ ክኸዱ ማለት እዩ። ኣማን ሓወይ፣ ኤዱ ሓፍተይ፣ ብጣዕሚ ብጣዕሚ ብስመይን ብስም ፍሬ ፕሮዳክሽንስ ከመስግነኩም ብጣዕሚ እየ ዝደሊ። ደኺምኩም ከም ትህሉ ርዳእኒ። ሕጂ ሚድናይት ሓሊፉ እዩ፣ ፍርቂ ለይቲ ሓሊፉ እዩ። ግን ከምዚ ኢልኩም ቃለ መሕትት ገብረልኩም ስለ ዝፈቐድኩም ድማ ናይ ሓቂ ግልፂ ዝኾነ ናይ ተመክሮኹም ስለ ሼር ዝገበርኩም ምሳና ዘካፈልኩምና ኣዝየ ኣዝየ የመስግነኩም። እግዚኣብሔር ኣምላኽ ሓዳርኩም ይባርኽ፣ ደቅኹም ይባርኽ፣ ብደቅኹም ይሐጉስኩም። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ካብ ዝነበረና ዝርርብ ብዙሕ ነገር ተማሂርኩም ክትኮኑ ተስፋ እገብር። ብሓቂ ነዚ ትምህርቲ እዚ ንኻልኦት ከተተሓላልፎ ሓደራ እብለኩም። ክሳዕ መወዳእታ ስለ ተኸታተልኩም ነዚ መደብ እዚ ከመስግነኩም ደስ ይብለኒ። ኣብ ዝቕጽል ግዜ ክሳዕ ንራኸብ እግዚኣብሔር ኣምላኽ ብርኽ የብልኩም፣ ሓዳርኩም ይባረኽ፣ ብደቅኹም ይሐጉስኩም። ደሓን ቀንዩ።